ኣብ ከባቢ ሲሮሩ ብዘጋጠመ እሳተ ገሞራ ተመዛሚሎም ኣብ ከባቢ ዋዴ ተጣይሶም ዘለው ዜጋታት ኣብ ቀረቦም ተጠቀምቲ መሰረታዊ ማሕበራዊ አገልግሎት ክኾኑ ብዛዕባ ዝስራሓሉ ከም ዘሎ ኣማሕደሪ ዞባ ደቡባዊ ቀይሕ ባሕሪ አቶ ገርገስ ግርማይ ምስ ነበርቲ እቲ ከባቢ ኣብ ዝገብሮ ርክብ ገሊጹ። አቶ ገርገስ ኣብ መግለጺኡ ኣቐዲሙ ንምጥያስ ብህዝቢ መንግስትን ዝተገብረ ሓገዝ ክሳብ ዝረግኡ ቀጻልን ዘይቋርጽን ምዃኑ ጠቒሱ እቲ ካብ ተጸባይነት ተገላጊሎም መነባብሮም ንምምሕያሽ ዝገብርዎ ዘለው ጻዕሪ ብዝለዓለ ክደፍሉ ኣዘኻኺሩ። ፍልጠት ዝቐሰሙን ጥዑያት ዜጋታትን ንምፍራይ ኣብ ቀረቦም ዝተዋደዱ ትካላት ትምህርትን ጥዕናን ብዝግባእ ክጥቀምሉ ብምዝኽኻር ቀጻልነቶም ንምውሓስ ብግቡእ ክከናኸንዎ ተማሕጺኖም። ኣስዒቡ አቶ ገርግስ ከባቢኦም ንምግራብ ጀሚሮም ዘለው ስራሓት ብምንኣድ ኣብ ሕርሻው ንጥፈታት ዘለዎም ኣፍልጦን መረዳእታን ዘርኢ ስለ ዝኾነ ብሰፍሒ ክቕጽሎ ብምትብባዕ ብክኢላታትን ሞያውያንን ሓገዛት ክግበረሎም ከም ዝኾነ ኣረጋጊጹሎም። ተሳተፍቲ ብወገኖም ብህዝብን መንግስትን ዝተገብረሎም ሓገዛት ርጉእ ህይወት ንኽመርሑ ከም ዝሓገዞም ብምሕባር ብቀረባን ዝተዋደደሎም ዕድላትን አገልግሎታትን ብግቡእ ክጥቀምሉ ምዃኖም ልምዓታዊ መደባት ንምዕዋድ ድማ ብዝለዓለ ከም ዝሰርሑ ገሊጾም።